ወደይ። እቲ ቁም ነገር ኣዋግዐ። እንታይ ክትኹኒ ኸ? እሞ ትኒ እሞ ዝወደቃ። ኣታ ፕራንክ እዩ፣ ኣታ ፕራንክ እዩ። ኣታ ኣትኾንካ፣ ዋ፣ ኣታ ፕራንክ እዩ፣ ስምዐኒ። ወላ ርእዩ ካሜራ፣ ዋ። ሓቂ፣ ኣታ በእውነት፣ በእውነት ፕራንክ። ሰላም፣ ሰላም፣ ንኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ከመይ እኒኦኹም? ዳሕና ድኹም? ያው፣ ሕና ደሓን ኢና፣ እግዚኣብሔር ይመስገን። ፋሚሊ፣ ንስኹም ለ ጽቡቅ ከም ትህልዩ በዓልቲ ምልእቲ ተስፋ እያ። ያው፣ ንኣትማሊ ቪድዮ ተመቺኩም እዩ ብጣዕሚ ዋይ። እዛ ቡና ለ ብጣዕሚ እያ ሓሪፍቲ ነይራ። ቁርሲ ቡና ለወይ ንዓይነቱ እዩ ወግዒ ለ፣ ተኣምራዊ ወግዒ ነይሩ። ብቻ ሓሪፍ እቲ ቡና እያ ነይራ። ያው፣ ካብ ሎማዓንቲ ኣነ ለ ስርሐይ ጀሚረ እየ። ያው ናፊቑኒ እዩ ነይሩ ፕራንክ ምስራሕ። ኤማ ለ ናፊቕዎ እዩ መስለኒ ዋይ። ካብ ኸዚ መን ለለ ቡና ከስትዮ እዩ። ድሕሪ ወርሒ ወይ ክልተ ወርሒ እየ ቡና ተስተኽዎ ተገደደ። ፕራንክ እያ ለለቃ ኸዚ። ያው ሎማዓንቲ ኣነ ልገርም ፕራንክ እየ ሒዘልኩም መፀ እኒኹ ፋሚሊ። ለኣኹም ለስሕቕ ለደብር ልብሎ እየ ሒዘልኩም መፀ እኒኹ። ልገርም ፕራንክ ይሓስየ እኒኹ። ያው እዚ ፕራንክ ካብ ልነግረኩም፣ እስካዕ መጨረሻ ባዕልኹም ርእይኹምስ ትስሕቁሉ ደስ ዝበለኩም ዓይነት ኮሜንት ትጽሕፉሉ ክኾን እዩ ፋሚሊ። ካብኡ እዚ ቪድዮ ብላይክ፣ ሼር፣ ሳብስክራይብ ግበሩልና ፋሚሊ። ያው ኣማነይ ደዊለሉ እየ ኣብ ስራሕ እኒኦ ኣይ፣ ደልየካ እየ ንዓ ንፋስ ለንውቃዕ ገለ ገለ ደገ እየ እኒኦ ገለ ኢለ እዚ ቦታ ነጊረዮ ይመጽእ እዩ ፋሚሊ። ያው ዝተወሰነ እኳ ደንጉይኒ እዩ እኒኦ ጸኒሐ እየ ኣይ። ዝሮ ኖርማሊ ችግር የብሉ ቆጸራ ሓበሻ ትፈልጡ ኢኹም ፋሚሊ። ብቻ ናይ ሎማዓንቲ ሓሪፍቲ ፕራንክ እያ ክትኮን። ክሳዕ መጨረሻ በቃ ተምልጠኩም እየ ብላይ እዚኣ ሓሪፍቲ እያ ትኾን። ሰሓቁላ ዋ። ንኣኹም ኢለ እየ እዚ ኩሉ ቦታታት ሸጊረ ገለ መፀ እኒኹ ፋሚሊ። ክሳዕ መጨረሻ ተኸታተሉና ኢኹም። እዚ ቦታ ኢለ ደስ በሃሊ ትሪእዎ ኣለኹም። በቃ ንፋስ ገለ እዩዋ። ዝኾነ ውሽጥኻስ ክፍቲ እዩ ዝኾን ደስ ይብለካ ከምዚኣት ቦታ። ወለላይ። ዝያዳ። ማይ ማር። ስነ ሱቕ እብልኽን ወለላይ። ማርያምን። ኣማነይ። እብለኒ። ወለላይ። እሾኽ ከይህሉ፣ እሾኽ ከይህሉ። የብሉ። እዚ ኮነ ሕደግ። ሕደግ እያ ዝኾነ። እወ ዶ? እዛ እዝኒ ኣምና። ችግር የለ ወለላይ። ወንበር ሃብኒ። ዶ ክንጠልካ ክገዛና? ሃ። እስኺ ስኢል ከይትቐልዳ ሃብኒ ወለላይ። ተናዚ። ኣይ፣ ስኢለካ ንፋስ ደስ ይብል። ደገ ኣይትልመዲ፣ ንፋስ በረኻ። ዋ፣ ኣብዚስ በርገር ደወልኩ፣ ፒዛ ደወልኩ፣ ወሪድና ኣብዚ ኣስታይ ኢለ ሃም እየ። ይኹን፣ በረኻ እዩ ዝወለላይ፣ በይኑ ክውፅእ ትብልዮ ቦታ ኣይኮነ። ዋ። ተረዲእኪ ዶ? ስማ እዩ፣ ኣብ ሓቂ ኢኻ ማነይ ማዕረይ። ወይ ሰፈር ምንፋስ እዩ። ኖርማል እዩ፣ ኣይ፣ ምሳይ ትኾን ተላ። ማለቲ እንታይ ድብለኒ በረኻ እዩ፣ ኣብዚ ትርእዮ ኣለኺ ዶ? ኣብዚ ጣሻ እዩ፣ እዚ በረኻ ላይ ይኾነ ብሱር። እወ፣ ስማ ሓቂ ኢኻ፣ ተረዲእኪ ዶ? ኣይ፣ ማለት ግዜ ኢለ እንትን ስለ ዝኾነ። እወ። ሓቂ ምስ ለለኻ እያ ማነይ ማዕረይ። ተማ ድብር ኢልክ ምሸት ለይ መወፃና ኸማ። ዋይ፣ እንታይ እዩ ኢለ በቃ ገዛ ስራሕ ወዳዲአ። ፊልም ነይሩ ኣሎ፣ ወዲአ፣ እንታይ እሞ ክገብር በቃ እግረይ ሰልችዩኒ። ስሕምን ኣሎ፣ ለለ። ከደ ኹን ገብር። ኹንካ። ኣይዛኽምን ኹንካ። መኸንቲ። ግሚል። ማርያምን። ኣይ፣ ኣትግሚ ክዳን ዘከረሞ? ለኪ፣ ኖ፣ ኖ፣ ተሴረ ግዛዕ ለኽንኪ ለኪ። ሃማ። ሲላ ከምዚ ዕፅፍ ኢለካ ወደኒ። ከም ዕፅፍ ኢሉ ዝናመፅኹስ። ማርያምን። ይኽጥዋዕ ከም ነረኒ ግዲ። ኣይ። ሞዝማ ቤነ ክትሕቲ ገራ እዩ። ሃሚን ነው ያለህ። ኣይ፣ ሓሪፍ ኣማን እየ ማለት ስራሕ ቋሪፀካ ድየ? ቋሪፅኒ። እ? የቋርፅኒ። ኦ ዶ? ኣይ፣ እዋ፣ እዋ፣ ኣማን እየ ማዕረይ። ተኸኒ ሓድሽ ነገር ብሓደ ይድንው ኣለና፣ ኣይ፣ ብሱር እዋይ፣ ማለተይ ኣማን እየ ባ። እዚ ዝኾነ ደላ ዓርካ ደስ ክለካ ዶ? መን እዮም? ዝምስኻ ማለት ኩሎም ደስ በሃልቲ እንድዮም ኣዕሩኽተይ፣ ኩሎም ምሳይ ዝሰርሑ ኣይ። መን ሕማቕ ኣይ፣ ኖ፣ ኖ፣ ብፍሉይ ባ፣ ብፍሉይስ በቃ ዝኾነ ቆንጆ እዩ። ዝኾነ ኣቋሙ ገለ ደስ በሃሊ እዩ። በቃ ወግዑ፣ በቃ እንድዒ ኣነ ተመችና ማለት መን ዝኾነ ድዩ? ደስ ዝብል እኒኦ። መን እዩ ባ? ኣታ፣ እንታይ መን ኢለን? በቃ እዚ ምሳኻ ዝሰርሕ ኩሉ ግዜ ብሓደ ዝኸድላ ስራሕ። ኩሎም ደስ በሃልቲ እዮም ኢለካ ወለላይ። እዎ እሞ እዚ ምሳኻ መን እያ ብበዝሒ ጠይቃትኪ ዝሰርሕ። ኾይና? ዋይ፣ ማንም ኣይጠየቀትኒ፣ ጥያቕ ሰብ። እሞ ተማ ጠይቅኒ ኢላ ኣነ። እ? በቃ ዝኾነስ ኣይ፣ ማለት ኣይድን እዚኣ ናይ ኣጓላት ሙድያ እዩ ሲልካ ዋግዕን ችግር የለን። እዛ ልደለይቶ። ኣታ ልደለይቶ የላይ። ብቻ ዝኾነ ደስ በሃሊ ነገር ዋ፣ ተረዲእካ ዲ ኣነጋግርኡ ርግዓቱ። እሞ ደስ በሃሊ ኮይኑ ማጽፊ ነዋ ይብለክ ኣለኹ። እሞ እንታይ ድየ ኢለካ ኣለኹ ኣነ? ማለትስ ምንም እኮ የብልካ እዩ፣ ተረዲእካ ድዩ? ግን በቃ ዝኾነ፣ በቃ ዝኾነ ደስ ዝብለካ ሰብ። መቸም ሰብ ልሰብ ክፈቱ ግዴታ እዩ፣ ተረዲእካ ድዩ? ኣይ፣ መን ድያ? ኣታ ኣማኑኤል ባዕለይ ደልየ መን እያ ኣይትበለኒ፣ ኣነ ባዕለይ ተመቸኒ ዝበል። ፕራንክ ዝዓይትሉ እንደለሞ፣ ዘዝቐ ቀሊቑ ነገር ኪምኒ። ኣታ ፕራንክ እንታይ ኢለ፣ እንታይ እዚ ካብ ከምዚ ዓይነት ወግዒ ስታይል እየ ፕራንክ ኣኻ ክገብረካ ተረዲእካ ድዩ? ኣነ ስሜት እየ እናገረካ ኣለኹ፣ ኣቕሪበ እየ ልናገረካ ኣለኹ። ኣይትስሓቕ፣ ኣይትቐልደኒ። ናብ ማን እየ ብፍቕረይ የቕለድ እዩ፣ ተረዲእካ ድዩ? ምፍቃር ዝሮ ክሳዕ ምፍቃር ሰዋ ግን ኣተሞችኒ እዩ ዝወድስ። ተረዲእካ ድዩ? ኣይ፣ ወለላ። የቐለድኩ እዩ። የቐለድኩ ኢኻ ኮንካ ትስሕቕ ኣለኻ። ኩሉ ግዜ ቀልዲ እዩ ዝመስለካ ናይ ወግዒ። ትኽክለኛ ክናገር ኣይክእል እየ። ስሜት የብሊ ኣነ። ዋ፣ ኸማ። መን ኢኹም? ባዕለይ እየ። ኣይ፣ ኣይትቐልዲ። ዋይ፣ ኣታ ባዕለይ እየ። ዋ፣ እንዳ ዓነ ዝሮ ነጊረካ እኒኹ፣ ድሓር መዓልቲ ዝኾነ ከይትብል። ከግኒ ይሓስብ ኣለኹ እየ። በቃ፣ እሺ፣ ሓዲገ ምንም የብላ። እንታይ ምንም የብላ? በቃ፣ እኳ ደስ በለኪ። ንገረለይ። ኣዋጋሊ ተኽኢልካ። ኣረ፣ ሰስኸ ኑሮ ኸቢድና እኒ ዋሕደ ግዜ ኢልክ ስኽለ ዝተወሰኸ ቀልዲ ተወስኽና። እሞ ዋግዕሊ፣ ኣነስ ተሞቺን ተሞሊ፣ እዚ ሓጢኣት ድዩ ኮይኑ? ሰብ ፈሊጥካ ድኻ ትፈትዮ ኮይንካ? መዓት ዝኾነ ሰብ እኮ ብሃንደበት ትፈትዮ ትኽእል ኢኻ። ተረዲእካ ድዩ? ናይ ባዕልኺ ጉዳይ ማለት ይሃሎ ለይትብላ። ቢቢ፣ ኣማነይ። በቃ ኣነስ ተሞቺኒ ንገረለይ፣ ትኾንካማ ቢልካ። ዋይ፣ በስመ ኣብ። ያኔ ድለ ዋጋዕካ ኣለኹ። ንስኻ መቸም ውሽጠይ ትፈልጦ እዩ። ኣብ ልበይ ድኻ ኾንካ። የቐለድኩ። የቐለድኩ እሞ እዚ ቀልዲ ኮይኑ። በቃ ኣነ ተሞቺኒ ንገረለይ እኮ ኢለካ፣ እንታይ ኢለካ እየ? ካብኡ ለቕሪበ ለባይ ምኻይል እየ እናገርካ ኣለኹ፣ ብባዕለይ ምንጋር ይጠፍአኒ። ታዕቕቢ ኣለኹ፣ ኣረ ፍቅር ጥዐይ ብማርያም ወይ። ለቐጥ መፅእ፣ እንታይ ዘደይ እዚ ኩሉ ኣነ ካሊእ ሓስየ መፅእ ሲ። ታዕቕቲ ኣለኺ። በቃ ተሞቺኒ ዋግዕለይ ዝወዲ። ንመን እዩ? ኣፍቂረዮ። ንመን? ዝሮ ምፍቃር ለኣኻ ለይፍቅረካ እንዴ ተረዲእካ ድዩ? ምፍቃር ለኣኻ ለይፍቅረካ እዩ። ግን ሰብ እየ ከፍቅር ይኽእል እየ ካሊእ ወዲ። በቃ። እናስ ብበዝሒ ስለምሳኻ ልርእዮ እየ ኣነ ተሞቺኒ ተረዲእካ ድዩ? ተደጋጋሚ ስለ ልርእዮ ኣለኹ። እማ ኣነ ልለክ ኣለኹ ሲ መን እያ እዛ ቆልዓ? ልባዕለይ እዩ። ኣይቀልዲ ቁም ነገር ይሃ። ልባዕለይ እዩ። ኧረ በቃ ልባዕለይ። ዋይ። ልቕለድ ኢለ ይቕለድ ይደፍኒ። ልባዕለይ እዩ፣ ብባዕለይ ደልዮ። ኮሪ፣ ኮሪ ደስ ለለካ ኮሪ። ኣይ፣ ኮሪ። ዋ። ኣነ ሲጀመር ፎቶ ይኾንኪ፣ ፎቶ ስለ ተረዲእካ ድዩ? ዝኾነ ይኹን ሰኣነ ፎቶ ይኽእል እየ፣ ልበይ ከይልዎ። እናስ ተሞቺኒ በቃ። ተኽኢልካ ዝተዋግዐለ እየ ደልየ፣ ንገረለይ ወይለ። ማለት እንታይ ድኻ ክትብሎ? ኣፍቂራካ ገለ ለይኮነስ፣ ዋይ። ነፅስ ብጣዕሚ እያ ትፈትየካ። ብጣዕሚ ኢኻ ትሙቸያ፣ ኩሉ ነገርካ ገለ በለለይ። ቀልዲ ቁም ነገር ይፍለይ መሃር ቀልዲ ይኾነ እዩ። ኣይችልል ኣብ ፅባሕ ይትከራኸር። ቀልዲ ይኾነ እሞ ትኽክል የለ ዋጋ ከለኹ። ምሳይ ምክርኻር ደስ ኢለካ ኣለላይ። ምክርኻር ይኹን የተኣማኒ። ታኽመት ኣለኺ በቃ ዳ። ተሞቺኒ ዝወዲ ንገረለይ ይብለካ ኣለኹ፣ ኣይ፣ ረድአለይ። ማርያም ኢልካ ኣይተናድኒ ፍቅር። ስጋብ ሌኒ። ሲጀመር ይፈልጦ እየ፣ ስልኩ ካብ ናይ ካብ ቅድሚያ ወሲደ እየ። ገጹ ለ ይፈልጦ እየ፣ ለኣተኹም ብቀዳማያት ርእዮ ነይረ እየ። ችግር የብሉ። ኣነ እኮ ብኣኻ ስለ ዝፈልጦ ሲ እስኻ ተትነግረለይ ይሕሽ ኢለ እየ፣ ተረዲእካ ድዩ? ታኽትልኺ። እምበይ ባዕለይ ኣፍ ለይብለይ እኮ ኮንኩ እዩ። ሲጀመር እንድሕር ባዕለይ ደስ ኢሉንስ ዋ። እንታይ ኮይኑ ድዩ እሞ ይናገሮ ይናገሮ። ኣቲ ምንጫርካ ይሲልከ ይትቐልዳይ። ላብ ጉዳይ ኸ ይሲልክ ኖርማል ነዋግዕ ነው። እዚ እዩ ከዋግዓካ ጸዊዕካ። ተረዲእካ ድዩ? ብጣዕሚ ተሞቺኒ ዝወዳ ምጠመሙ። ባዕለይ ከመርዐኪ እያ። ከመርዐኪ እያ ወለለ። ዝሮሲ ኣየር ኣማነ። ኣይ። ኣነ ኸዳይ ደይ በቃ ተሞቺኒ ዋግዕለይ ሪሓፎ ኣሎ። በቃ ኣዋግዐኒ። ለመን ክደኺ? ኣዋግዐኒ ኣይ፣ ኣይትቐልዲ ድያ ሃልኪ የብለኪ እየ። ላውዚ ትድም ቦታ ጸውያ ከታይ ደኾይና። ታኽትልኺ። በቃ ኣዋግዐለይ ተሞቺኒ። ታኸ ዋግዐልኪ። ወይ ለባዕለይ ክናገሮ እየ። ንመን ታኽትልኺ? ብዙኣትካ። ኣይ፣ ስልኪ ደቐልዲ ቁም ነገር ይትፍለይ። ዝሮ ተሞቺኒ ኢለካ ኣይ፣ እኒኹ ኣነ። ኣታ ሓደ ኣነ ሲለ ረጊዐ ወደ ዋግዐ ክልኺ እሞ ፍቅር። ኣነ እኮ እሞ ረጊዐ ረ ይብለኒ ኣሎ። እሞ ኣነ ልበይ ረጊዐ እኒኦ ተረዲእካ ድዩ? ቀልደይ ትቐልዲ ኣይፈትይ። ቀልዲ ኮነይ። ሲጀመር፣ ሃ። ማርያም ስጋብ ሊን ኣይተናድኒ ስልኪ ሲጀመር ሴንካ 10 ግዜ ትምሓለለይ ተረዲእካ ድዩ? እዚት ኣነስ መቸም ኣይትፍተየልካ ኣይትእግደኒ ተረዲእካ ድዩ? ታኽትልኺ። ዝኾነ ይትኻስ ባዕለይ ባዕለይ እኮ ከይእግደይ። ዝኾነ ሰብ ተፈትዩ ትናገሮ ስጋ ማን ቁም ነገር የለን ሲላ። ቁም ነገር እዩ። ስጋ ማን? ቁም ነገር እዩ። ኣይትቐልዲ ኣይተናድኒ። ኣታ ሓወይ፣ ቁም ነገር እዩ። እንታይ እዩ ቁም ነገር እዩ ትልኺ? ተሞቺኒ በቃ። እንታይ መን ቸኪ? እሱ ዝበሉልካ ኣይ፣ ኣለኹ። ማርያም ሲልኺ ተናድኒ ፍቅር። ኣታ ብምንታይ ድየ ክርደካ? ኣይርደካ ድዩ? ኣይ፣ ኣቲ ትዲ ተናድኒ። ኣማ ንኣኻ ብቻ እየ ክፍቅር ማለት ድዩ? ኣይ፣ ፍቅር ኣይተናድኒ ዶ፣ ኣታ ማርያም። እዚ ኣይተናድኒ፣ ተናደድ፣ ተናደድ፣ ከይተንቀሳቐስ ኣመይ ተረዲእካ ድዩ? ኣይ፣ ኣብ ማሲልኪ ቀልዲ ቁም ነገር ፍለይ። ዙር ኣነ ነጊረካ እኒኦኹ። ኣይተዝዕገኒ፣ ኣይተዝዕገኒ ኢልካ፣ ኣይ፣ ትብለካ ኣለካ ኣቲ ተናገር። ትቐልዲ ደቂ ሕዚ ላብና ኣልና እንደቢርኒ ኢና፣ የቐለድኩ፣ የቐለድኩ። ኣነ ትክክል የለ ዋጋ ኣለኹ። ትልኒ ክርደክ ለዲ? እወ፣ ለካ ኣለኹ ተረዲእኒ። ታኽትልኒ ኸ? በቃ፣ ዛዕርካ ተሞቺኒ። እንታይ ከምዃ እዚ ኣካቢድካዮ ከበዳ። ሓደ ስርዓት ንነጋግር ኣለዎ፣ ዋጋ ነው ትፍኬ። ዋይ፣ ትፍኬ የብለኪ። ኣታ ተልካ ከዚኣ እኒኣ እታ መዓልቲ ካብ ከፊት ተብለኒ ሰዓት ኣሰይርካዮ፣ ኣይ። እንታይ ክትልኽ ባ? እሞ በቃ በዓልቲ ተሞቺኒ ሓዳር ዝወዲ። ክኸሰይ። ይኹን፣ ካብ ሞዲ በዓልቲ ሓዳር ሲ ካሊእ ወዲ ክተፍቅረ ይትኽእል እየ። ኣብ መን ክገብር ኢኻ? ላ፣ ዋ፣ ባዕለይ ልበይ። ኣይ፣ ላ፣ ካብ ተናድኒ። ተደኸ ፍቅር። ተብሲልከ ጨቕጭቕና እዩ። በቃ ብሌነይ ዝሮ ቀልዲ ከቋርጽ። ኣነ ለባም ዓብዪ ሰብ ኢለ ዋጋ ካላ ክተረድእ ኣይ ፍቅር ኣይተናድን እንዴ? ኮይነ ኮይኑ ባዕለይ እኮ ክናገሮ ይኽእል እየ። ኣነ ደኣ ኣፊ ክናገሮ ስለ ዘለኹ እየ እምበይ። ወይ ይናገረልይ ወይ ክናገሮ። ክትናገር የሎ። በቃ ተመችኻኒ ኢኻ ይብሎ። ውሳነ ባዕሉ እዩ። እሺ ይበል ኣይበል፣ እንታይ እንደውም ክትልኺ? ከም ንብለኒ እኳ ክገብር እዩ ዋላ እምቢ ተይሉሲ፣ ከም ንብለኒ ክገብር እዩ፣ ከገድዶ እዩ። ዋላ ካሊእ ካሊእ ነገራት ክጥቀም ይኽእል እዩ፣ ተረዲእካ ድዩ? ማርያም ክፈትየኒ። እኳ ከይተገድድ ካሊእ ካሊእ ነገራት ክጥቀም ይኽእል እየ። ቸርየስ ኢልኺ፣ ማርያም ኣነስ ካብ ዝቐልዲ እየ ኣለኹ። እሞ ትኽክል ኮይኑ ይረዳእካ፣ ኣነስ ትኽክል የለካ ኣለኹ፣ ተረዲእካ ድዩ? በቃ ኣነ ተመችዩኒ እዩ ዝወዲ። ኣታ ኢሉ ምቸኪ? በቃ ኣነ ዋቂዕካ እኒኦ። ገዛ ኣይትፍቅረና። ኣይ፣ ኣታ ክላይ ደይ። ኣይ፣ ካሊእ ኣታ ወዳ ትደቕም ነገር ዋጋዒ። ታክትኽንኺ? ተመችዩኒ እሞ ዝወዲ በቃ። ኣይ፣ ማርያምና ሓደ ኣትተላልሲ? ኣይ፣ ንዓልፍና። ኣይ፣ ኣብ ስነ ሲጀመር ስርዓት ኣነ ናይ ኣኻ ይኾንካ በቃ። ዝተመቸኝ እንደኔ ላው ክኸድ ይኽእል እየ። ማርያም ሲ ደብጽ ከላታ ኾንካ። ከላይ ትውቅዕኒ ውስጥ ከልካ ከስኻ ትዋቃዕ። ኣይ፣ ማርያም ነይ ተናድኒ በቃ ተዋጋዕለይ ትኾንካ ዋጋዕለይ። ታክትለኺ? እሞ ተመችዩኒ እዮ ነቲ ቆልዑ። ኣቲ ሓደ ሲልክ ለይኮነ ወግዒ ተወግዒ ኣይ፣ ኣይ። ኮፈሉ ፍቕሪ፣ ኣይ፣ ክላ፣ ተናድኒ። ኣነ ነጊረካ እኒኦኹ ግን፣ ሲልካ፣ ኣይ፣ እንታይ ኖርማል ዶ ኾኒ? ከናደካ ቆልዑ ኣነስ ሲሉ። እንደ ቀልድኩም ነገር በቃ ከልዲ ኮነ ይስትኽክል እዩ። በቃ ነዚ ቆልዓ ሰብ ዋግዕለይ ይብለካ ኣለኹ፣ ማርያም ተመችዩኒ። ሕማቅ ተደፋፍር ኣታ ክላ ማርያም፣ ማርያም ነይ ተለይ 10 ግዜ ነጊረካ እኒኦኹ። ጭራሽ ኣይ ስትዋዓኒ። ችግር የብሉ። ብቻ ግን ነጊረካ እኒኦኹ። ኣነ ዝወዲ ተመችዩኒ እዩ። እሺ፣ ወለላይ ካሊእ ናና ይጓዝ፣ ሃይላንድ ክሓዝ ሞ ንዕና ሞ ኣታ ሓወይ፣ እቲ ኢድኻ ኣይ፣ ትነግረሊ ዲኻ? ሓደ ሃሙልኪ ደይ ተዋግዕኒ፣ እንታይ ክትኾን ኣለኺ? እሞ እንታይ ተናገረለይ ባ። እንታይ ክናገረልኺ? ተመቻ ነፃነት ኣለኒ። ሓደ ኮፍ እሞ ኢልካ ዋግዕኒ ብስሩ። ኮፍ ኢላ። ኢልኪ ክንዲ ኸዋይ። ሲልክላይ ኣይትቐልድኒ፣ ማርያምን ሲልኸ፣ ማለት እንታይ ጌርኪ ህዝቢ ብሌኒ እኮ ኣካም ጌርክና። ክላ፣ ቀልዲ ይኾነ እዚ ትኽክል እየ ዋግዕካ ነይረ። ካልእ ይርደእካ እምቢ ዶ ቆረድኻ? ማርያምን ሲልክ ሕማቕ ኣይ፣ ኣታ ኣይትሕሰብኒ። ክላ፣ ሕማቕ ኣይትሕሰብኒ፣ ኣይትሕሰብኒ፣ ኣድሊካ ሕሰብ፣ ኣድሊካ ኣይትሕሰብ። ዝሮ ዝሮ ግን ኣነ ተመችዩኒ እዩ። ዝበልካ ክትምልስ ከዚ ኸይደ ከጉንየ። ልመን ክተግንዮ? ልኡ። እንታይ ክትብልዮ? ተመችኻኒ ኢኻ ይብሎ፣ ፈትየካ እየ ይብሎ፣ ታሞ ግን ይርደክለይ ኢላ እየ ክተዋግዕ እንድኸዶ። ኣይ፣ ኢሉ ተጀሚሩ ምፍታይ። ኮይኑማ፣ እንታይ ድሞ? ማርያምን ኣነ ብሌኒ ሲልኺ፣ ኣነስ ካሃዚ ቀልዲ እያ እየ ኣለኹ። መድሃኒዓለም ስጋ ኣባት ኣይኮነን ቀልዲ የኾነይ። ትግርኛ ክንከ ከሰምዕ። ዋ፣ ታምረኛ። ከመይ ኢሉ ተደፋፍእኒ። ተደፋኢ ዲኺ፣ ተደፋፋ። ታቲኒ። ሓደ ስርዓት ጌርካ ዋግዕኒ ዳይ። እሞ ተኻጋ ከተናደኒ ኣለኻ። በቃ፣ እና ልበይ ዶ ዋጊዕካ? ንስኻ እንድኻ ዓርከይ፣ ሰብኣየይ፣ ሓወይ። ኢለ ሓደ እስካ ዝቐልዲ ኢለ እየ እምበይ ሃምዚ ኢልክ ክተዋግዕኒ ድፍረትካ ያግንኽ እንዶ። ቀልዲ የኾነይ። ንክትፈልጦ ቀልዲ የኾነይ። ከይትነኸኒ። ኣይትንከኒ ክላ። ቀልዲ የኾነይ። ማርያም እንኳ ከይደሊ ችር ኣይትደፋፍኒ ማርያም። ሃይ፣ ኣታ ሰብ ደሊ። ኩዓ ከይደሊ ዋዒኻ እንደኒ ኢኻ። ካብ ዝበለ ከማ ትቐትለኒ። ፍቅር ማርያምን ኣይትፈታተኒ ዝረኣነ ባዕረፍ ኖርማል ማርያም ዋዒኻ ነነሽ ነይረ። ገዛና። ምርዳእ ግን ኣቢኻኒ። ተረድአለይ ኣይ፣ ባሕደግ። ካብ ኩሉ ሓደ ሓደ ኣነ ለይፈትዮ ነገር ብቐልዲ ኣምሲልካ ቁም ነገር ረውጋዕ ንሳ ኣይፈቱ። ቀልዲ ኮይኑ ቁም ነገር ይኾነ እዩ። ተረዲእካ ካብ ድዩ? እዚ ትኽክል የለ ዋጋዕካ ኣለኹ። ንስኻ ኢልካ ስጋ ቀልዲ ኣማኑኤል። ብኸምኡ ጌርካ ትወስዶ ድዩ ዘለኻ? ስጋ ኣማኑኤል ችግር የብሉ። ተናጊረካ እኮ ስጋ ብዓል ኣማኑኤል እዩ። ስጋ ኣማኑኤል። ምሒለልካ ኣሚንካ ዶ ኸትኻ? በቃ ኣሚንካ ነጊረካ እኒኦኹ። እቲ ጓልዛ ደርሃ ከምዚ ገይረ ኸይኹ ኣታ ክላይ ዘይታ ኢልካ ቸደይ ትቐልድ ኢኻ። ብሓሊፋ ኸስኻ። ታኽትለኺ። ክላ፣ ብሓሊፋ። ታኽትለኺ። ክላ፣ ብሓሊፋ ኸስኻ ላይ ከምዚ ትገብረኒ። ክላ። ክላ፣ ማርያምን። ከምዚ ኣይችል ክላ። እንታይ ሲጀመር ክልተ ጽፊ ኢኻ ንሓንቲ ጽነልካ። ክላ፣ ክላ። ሓደ ሃሙላ ይተልኒ። እንታይ ኢኻ ክትምጽእ ኣለኻ እሰይ ጓልዛ ገይራ። ቁርዲድ። ኣታ ክላ ግን፣ ክላ፣ ክላ ትፈታተን ኣለኻ ኢኻ። ታቕድለኺ። ኣይ ፍቅር ቀልዲ ኸይኮን እሞ ማርያም ቀልዲ ይኾነይ። ይተናድን። ኩዖ ከይደሊ ኣለኹ። ቀልዲ ይኾነይ። በቃ ትኽክል ኢለ ዋጋዕ ከለኹ ኣነ። ኣይርደት ኣይድና ሰብ ነገር። ክላ፣ ክላ ደባሪ። ወጣት ኢልካ ወቅት። ሲጀመር ኣይተረደአኒ ድኻ። ንዕናይ ከመይ ማሻ፣ ኣፍቂርካ? ንምንታይ ኢኻ ኣፍቂርካ? ንዕናይ ኣይተረደአኒ ገዛ ድኻ? ኸ፣ ከምዚ ኢልክ ክተዋግዕ ንምንታይ ኢኻ ኣፍቂርካ ንባ? ኣይተረደአኒ። ከላይ ዶ ንዓላውዚ፣ ንዓመላውዚ። ኣቲ ንዕናይ ሬ። ኣዋግዕኒ። ታኽትለኺ። ኣዋግዕኒ። ኣይ ቁም ነገር ተዋግዕኒ፣ ከይትኾን፣ ተዋግዕኒ። መድሃኒዓለም ነዚኣ ተዋግዕኒ፣ ተዋግዕኒ። ታኽትለኺ። ማርያምን ነዚኣ ሱቕ ኣቢለኪ እየ ክኸድ ፍቕረ። ኣነሲ ማርያምን። ሰምዓት ደኒ እዩ፣ ዝመዓት ህዝቢ ደኒ እዩ። ተኾንካ ሙጥቕ ተብለኒ። ከዚ ንዕናይ ደሞ ገዛ ክሻ። ከላይ ይኸዲ፣ በቃ ተዋግዕኒ ኣቲ ሓደ፣ ሓደ ሓይሊ የብልኪ ኣታ ውስጥ ተኾይኑ ሓይሊ የብሊ፣ ኣነ ተኾይኑ ሓይሊ የብሊ፣ ኣኸ ምኾነ ያብኒ፣ ክላ። ታኽትለኺ። ክላ በቃ። ኣይ፣ ኣቲ ታኽትለኺ። ኣታ ሓወይ፣ እንታይ ኢኻ ትሰምዕ? ከምኡ ሰይተልኒ። ትኽንድኺ። ንዕመና ዘድ። ቀልዲ ቁም ነገር ክፍለይ። ኣታ ፕራንክ እዩ፣ ኣታ ፕራንክ እዩ። ኣታ ኣትኾንካ፣ ዋ፣ ኣታ ፕራንክ እዩ፣ ስምዕና። ወላ ረእዩ ካሜራ፣ ዋ። ሓቂ፣ ኣታ ቦንስ፣ ቦንስ ፕራንክ እዩ። ወላ ረእዩ ፕራንክ እዩ፣ ቦንስ፣ ቦንስ ረእዩ ካሜራ እዩ፣ በቃ። ዋ። ፕራንክ እዩ፣ በቃ ረእዩ፣ ዋላ። ኳንካ ማሲ ቅርሃት ዋ። ኣይትቐልዲ ድየ፣ መድሃኔኣለም ክራይ ድየ። ፕራንኪ ማርያም ናንስ ፕራንኪ ክላሲክ ኣይትሰስ ዋ። ኳንካ ተዋ። እንድዶ ትገብሪ ካሳ፣ እሺ፣ ተዋ። ደሞ፣ እሺ፣ እሺ፣ ወለለ፣ እሺ፣ ወለለ፣ ይቅርታ። እሺ፣ ይቅርታ፣ እኔ መጽሊእታ። እታ ክትኾን፣ ኣይ፣ መድሃኔኣለም፣ ኣነ፣ እሺ፣ ወለለ፣ ይቅርታ። ኣይ፣ ሓደ ሃሙይ ደይትበሉ። እንታይ ኢለ እስካ ለረጋግጽ ጽበ፣ ክላይ ደይ። ፕራንክ ኢላ ተሃልካስ እንታይ እሞ ባ፣ እንታይ ብጽሬት በቃ፣ ዝተደኸ ኣንስትዮ ክላይ ደይ። ኣማኒ። ከምዚ ይግበር ዲኾን በቃ? ኮፈርስ። ይቅርታ። ቀዳማይ ነገር ከምዚ ዓይነት ፕራንክ ኣይትገርኒ ኢለኪ ኢላኺ። እዋ። ስጋ ባቲ ፕራንክ ኣይኮን ዶ የሱቕ ኢለ ተጸበይኩ ነይረ። መድሃኔኣለም። ከምዚ ዓይነት ፕራንክ ንምንታይ ክትገርኒ? ኣማኒ ማዓረይ። ኣይ። ኣነ ኸዶ? ደሕና እየ። ማርያምን፣ ኣይ፣ ኣሳኽላይ ደስ ከላ። ከምዚ ታይ ይበላ፣ ወላ ሓቂ ከምዚ ክሳብ ትቐይሕ፣ ከምዚ ክሳብ ትምትከር፣ ኣይ፣ ኣይድብረካ። ሓደ፣ እሺ፣ በቃ፣ ችግር የብሉ፣ ኣይ፣ ፕራንክ። ኣይ፣ ምኽሰራስ ከምዚ ትሓንቕ፣ ኣይድብረካ? ኣይ፣ ከምዚ ልግበር። ፍቅር። ኸላስ ሕሙም ከይዱ። ኣይ። ሓደ ሃሞይ ተሊ፣ ይቅርታ፣ ኣይ፣ ፕራንክ ቸዲ፣ ይቅርታ ይተሊ። ፋሚሊ እኒኦ፣ ሰላም በሎም። ናይ፣ ኣማኒ ኣነ ማዓረይ። ችግር የብሉ፣ ኣይ፣ ዞሮ ዞሮ ግን፣ ናይ ባዕልኺ ጉዳይ። መድሃኔኣለም፣ ኣነ ፋሚሊ ፕራንክ ኩሉ ሻዕ ስለ ትገርም ፕራንክ ኢለ ነይረ። ስኢልኺ ግን ኣይትፈታተኒ። ሃምዚ ፕራንክ ኣይትገርኒ። እንታይ እየ ክብለኪ ደሊኺ ነይርኪ ሃምዚ ፕራንክ ትብልኒ? ዋ፣ እሞ ኣነማ ፕራንክ ማ ሃመይ ዶ ፕራንክ ክሰርሖ? ኣይትፈሊ ዲኺ? ዋ፣ እንታይ እሞ ፕራንክ ቃዚ ኖርማል ፕራንክ እንደውም ትክክለኛ ፕራንክ እያ እዚኣ ኣማኒ ወለለ። ማርያምን ሕሚምካ እንኾይንካ እየ እንትን ዝለዋግዕ ከለኹ። ሓደ ወለላይ። ፕራንክ ኖርማሊ ፍለይ ክሊዳ። ያው ኣነ ፋሚሊ ኮ ዓከይ ደሊ፣ ኣነ ኣይተናድኒ ማርያምን። ሃምዚ ናልክና ኣይስዕመኪ መቸም። ኖ፣ ኖ፣ እንታይ ድዩ ኣርሽ ብራዘር መሲልካ? መቸም ኣይስዕመይ። ሃም ኢላት ኖረ። ንምንታይ ኣነ ኮ ኣይደሊ፣ ኢደኻ ኣዕርፈልከ ይደሊ፣ እንታይ ተገድኒ? እወ፣ ከምዚ ዓይነት ፕራንክ ኣይ፣ ያው ሓቆ እዩ ፋሚሊ። ማለት ወጣ ልበለ እዩ ፕራንክ እዚ ኣይ። ብቻ ግን እሱ የመና ክናደድ ተኾይኑ ደስ ከምዚ ክገብረኒ እዩ። በቃ ወጣ ልበለ ፕራንክ ንምንታይ እሞ ዝኾነ እሞ ትናደዲ ተኾይንካ ብቐሊሉ እሞ። ኣይናደድ ቀፂሉ ፍታሕ ክገብር። እሞ ታመኽለክ ድየ? ዝሮ ችግር የብሉ። ዝሮ ማለት ፕራንክ ይፈላለዩ። ፍለይ ፕራንክ ትብል ተኾይንካ ብቻ ፋሚሊ ኣነ ኣይፈቲ፣ ማለት ማንም ኣይፈቲ ኣይ ተቐዳዲመ እንትን ልኸይድ ናበልኩ ነይረ። ዝሮ ግን ምሳይ ምንም ዓይነት እንትን የብልኩም ኢለ እኳ ስኽለ ኣነ ከም ፕራንክ ትገርና ብቻ ኖርማል እዩ። ችግር የለውም፣ ኣነ ክርኢ ሞኪረ እየ ብቻ እዩ ዝሮ። ያው ፋሚሊ ማርያም እና ሎማዓንቲ ፕራንክ ንባዕለይ ፈቲንና፣ ንባዕለይ። ኣይ ማርያም ብጣዕሚ እየ። በይዘይ ዘነ መጀመርያ ጽፍሒ ብጣዕሚ እያ ትሐምም፣ በስመ ኣብ። ዱብ እያ ስኢሉ። ኣይ፣ ይግበኪ። ያው ፋሚሊ፣ እዚ ቪድዮ እስካዕ መጨረሻ ብምክትታልኩም ብጣዕሚ ኢና ነመስግን ፋሚሊ። ኣይ፣ ሃምዚ ዓይነት ፕራንክ ኣይትገርኒ፣ ድዑ እሺ፣ ሃምዚ ዓይነት ፕራንክ። ኮሬ ኾንኪ ሃምዚ ዓይነት ፕራንክ ኣነ ኣይፈቲ ፋሚሊ። ፕራንክ ተኾይኑ። ቀሊል ገረልኪ። እወ፣ እስኻለ እንታይ ድዩ? ሃሞ ይግበር እዩ፣ ተረዲካ ድዮ ወንድሜ? እስኻለ ክፉእ መዓልቲ ዘይመዓልካ። ትኽክል። እወ፣ ብራዘር፣ ሓቅኻ ኢኻ። ያው ፋሚሊ፣ እዚ ናይ ሎማዓንቲ ፕራንክ እዚ ይመስል ነይሩ። ተመቺኩም እዩ ልኾን ኢለ ይሓስብ። ያው ኣማኒ ኸዚ ናይ ይቅርታ ንእሽተን ፕሮግራም ተዘጋጅየ ኢለ ችግር የብሊ። ምብል ኣለኹ። ሰላሞም ብዝሕዝሕ ይበለኒ ፋሚሊ። ቻት። ቻት ፋሚሊ። ኣይ፣ ዝሮ ፕራንክ ከም ዘይትገርኒ ሸለለ። ኣማኒ። ቻት ፋሚሊ። ይቅርታ። ችግር የለ።